ሰላም ሰላም ክቡራት ኣሕዋት ከመይ ኣለኹም? ከመይ ቀኒኹም? ዝተባረኸን ዝተቐደሰን ሰንበት ተኪዳን ይግበረልና። ብወገነይ ኩሉ ሰላም እዩ ዘሎ ሰላም ክትህሉ ድማ ይምነ። ሓፈሹ ለማዓንቲ መፅአኩም ዘለኹ ከምቲ ቅድሚ ሕጂ ነጊረኩም ዝነበርኩ ብዛዕባ ማፍያ ኣብ ሕብረተሰብና ከመይ ሳዕሪሩ ከም ዘሎ እንታይ ኢና ክንገብር ዘለና ዝብል እዩ ቀዳምነት ክንፈልጦ ድሕሪኡ ድማ ክንከላኸሎ ማለት እዩ ምክንያቱ እንታይ እዩ እቲ ኣነ ንስኹም እንሰርሖ ነቶም ማፍያ ዝሕግዝ ክኸውን የብሉን ማለት እዩ ብፍላይ ንሕና ከም ወለዲ ንረብሓና እምበር ኣንፃር ረብሓና ክንሰርሕ የብልና ብዘያፍልጦና ሕጂ እቲ ብፍላይ እቲ ካብ ተባህለ ኢሎሞ ገለ ዝበሃል ካብኡ ተላዒልና ዝግበር ነገራት ኣንጻር ረብሓና እውን ስለ ዝኸይድ ንዕኡ ከመይ ጌርና ንከሃተሎ ከመይ ጌርና ንቆፃፀሮ ዝብል እዩ ቀዳምነት ማፍያ ከመይ እዮም ዘለዎ ብዛ ዓዲ ዝብል እዩ ሓደ ጭብጡ እውን ክኾነኩም ዝኽእል እንታይ ሳዕቤን ከስዕብ ዝብል እዩ እቲ ሳዕቤን እንታይ ክኸውን ዝኽእል ንኣብነት ኣብነት ክንብል ንኽእል ኢና ኣብዞም ናይ እስራኤላውያን ካብ ኢትዮጵያ ዝመፁ ካብ ሩስያ ዝመፁ ካብ የመን ዝመፁ ኣብኣቶም ክንምርኮስ ንኽእል ኢና ብዓብዩ ግን ብዓብዩ እቲ ዝኸበደ ሂወት ዝሓልፉ ዘለዉ እዞም እስራኤላውያን ዓረብ እስራኤላውያን ምስ ጭብጡ ነየለኩም ከሪኦኩም እየ ሕጂ እዞም ማፍያ ከመይ ተቆፃፂሮም ማእኸሎም ኣትዮም ነንሕድሕዶም እንዳበታተኑ ኣብቲ ሕብረተሰብ ኣትዮም እቶም ካብ 16 ክሳብ 19 ዘለዉ እቶም ዝሃፍቶሙ ኮይኖም ኣብቲ ዓዲ ኣሽሓት ገንዘብ እንዳተዋሃቡ ብጥይት ዘይህረማ መኪና እንዳሃቡ ኣብ ወርሒ ሰሪሖም ክእትውዎ ዘይክእሉ ወይ ድማ ብደረጃ ትምህርቶም ዘይበፅሕዎ ደሞዝ እንዳተቐበሉ ነቲ ናይ ኣብ መንጎ እቲ ህዝቢ ነቲ ህዝቢ በታቲኖም ነንሕድሕዱ ተፈራሪሑ ከም ዝነብር ገይሮም መሰረቱ ኣብ ውሽጢ እስራኤል እንዳሃለዉ ነገር ግን ነንሕድሕዶም ንጎ እንዳተቃተሉ ዝነብሩ ዘለው ናቶም ጭብጢ ከሪኦኩም እዮም እንታን ንእሽተይ ተኣሽሙ ክህልወና ንእሽተይ መበገሲ ክህልወና ከሪኦኩም እዮም ማለት እዩ ብዓብዩ እቲ ማፍያ እንታይ እዮም እዚኦም ዞም ማፍያ ዝበሃሉ እንተልና ካብ ሓደ ሃገር ናብ ሓደ ሃገር ዘይሕጋዊ ነገራት ዘንቀሳቀሱ ከም በዓል መቅተሊ ዝኸውን ብረት ወዲ ብረት ክኸውን ይኽእል ሽጉጥ ወዲ ሽጉጥ እንደገና ሓሽሽ ከዓ እቲ ዘይሕጋዊ ካብ ቦታ ናብ ቦታ ዘመሓላልፉ እዚኦም እዮም ማለት እዩ እዚኦም እቶም ዝዓበዩ ብፍላይ ኣብ በዓል እስራኤል እቶም ዝሃፍቶሙ ናይ ባዕሎም ቦታ ናይ ባዕሎም ጋርዲ ዘለዎም ናይ ባዕሎም ኩሉ ሓይሊ ዘለዎም ናይ ባዕሎም ጠበቃ ናይ ባዕሎም ትካላት ዘለዎም ኣብ እስራኤል እቶም ዝዓበዩ ዝሓየሉ ፋሚሊ እሶም እዮም ማለት እዩ ምክንያቱ ተፈራህቲ እዮም ኣይኮነን ንሕና ውልቀ ሰባት እቲ መንግስቱ እንሲ እቲ ፖሊስ ንባዕሉ ንፖሊስ ገለ ገይሩ እንተተባሂሉ ካብ ሓደ ምሽበኻ ክሳብ ኣብ ገዝኡ ኮይዶም ዘቃፅልሉ ክሳብ ብጣዕሚ ከቢድ እዩ ማለት ስለዚ ተፈራሕቲ እዮም ማለት ሕጂ ናባና ክነምፀኦም ከለና ድማ ዝያዳ ንሕና ብፍላይ ኣይንምረፅ ኣብ እስራኤል ምስቲ ዘለና መሰል ወላ ሓደ ክንገብሮም ከም ዘይንኽእል እዩ ዘርኢ ሓንቲ ኣብነት ክበኩም እየ ማለት ከመዮም ብፍላይ ኣብቶም ዓረብ እስራኤላውያን ኣትዮም ዝብል ኣብነት ክበኩም እየ እዞም ዓረብ እስራኤላውያን ዝነብሩ ዝምረፁን ዝመርፁን እዮም ማለት እዩ ኩሉ መሰሎም ብፖለቲካዊ ኮን በቲ ማሕበራዊ ከረጋግፁ ዝኽእሉ መሰል ዘለዎም እዮም ነገር ግን ነዚ ንኸይገብሩ ኣብ ነንሕድሕዶም ኣብቲ ፖለቲካዊ ረፅሚ ኣትዮም ኣብ ችግር ወዲቖም ኣሎ ማለት እዩ ንኣብነት ኣብ 2013 ኣነ ብጣዕሚ ኣብ ምርጫ ናይ እስራኤል እውን ስለዝከታተል ፖለቲካ ናይ እስራኤል እውን ስለዝከታተሎ ከመይ ኢሎም ናብዚ ዘለዎ ወዲቖም ኣለዉ እየ ዝብል ሕጂ እዞም ዓረብ እስራኤላውያን ኦልሬዲ መሬት ዘቢጦም ኣብ ነንሕድሕዶም ዘይተኣማመኑ ዋላ ፖለቲካዊ ማሕበራዊ ተበታቲኖም ዝነብሩ ዘለዉ እዮም ማለት እዩ ሎሚ ብፍላይ ኣብዚ ዶብዶብ ካብ በዓል ባርሸባ ዶብዶብ እንተዳ ከይድኩም መኪና ዓፂካ እውን ብቅድመካ ደው ኢሉ ክላክ ዘይትገብረሉ ግዜ በፂሑ ዘሎ ክላክ ኣይትገብረሉ ምክንያቱ መን እዩ ስለ ዘይትፈልጦ ማለት እዩ ሎሚ
ብጣዕሚ ኣብ ከቢድ ወዲቖሞ ዘለዉ እዮም ኣብ 2013 ኣብ 2014 ምርጫ ኣብዞም ኣብዛ ዓዲ ከመይ ፀለውቲ ከም ዝነበሩ ክንርኢ ንኽእል ኢና ኣብ ጉግል እንተኣቲኹም ምርጫ ናይ እስራኤል ከመይ ነይሩ ኢልና እንተ ደኣ ሓቲትና ኣብ ጉግል ባዕሉ የርእየና እዩ ብፍላይ ብፍላይ ኣብ 2013 ዝተገበረ ምርጫ ኣብ መንጎ ሊኩድን ኣቡዳን ዝነበረ ሊኩድ ብቀዳማይ ሚኒስተር ብንያሚን ኔታንያሁ ኣቡዳ ድማ ብሕጂ ናስ ዘሎ ኢሳቅ ሄርዞ ኣብ ዝነበረ እቶም ናይ ዓረብ ምፍለጋ ክንደይ ኮይኖም እዮም ተረኪቦም ሳልሳይ ዝዓበየ ፓርቲ ኮይኖም እዮም ነይሮም ኣብኡ እዚ ክብል ከለኹ ማሲ ማዕረ ክንደይ ኣብ ፅቡቅ ደረጃ መፂኦም ከም ዝነበሩ ፖለቲካዊ ማሕበራዊ ኩሉ ተራዳዲኦም ነቲ ዝነበሮም ፀገም ኣልዮም እቲ ፖለቲካ ፅቡቅ ገይሮም ተሓጋጊዞም ናብ ሓደ ቦታ መፂኦም ከም ዝነበሩ እዩ ዘርእየካ ኣብ እስራኤል ዚ ዝዓበየ ሳልሳይ ደረጃ ምፍለጋ ኮይኖም ኣብዚ ዓዲ ከይዶም ነይሮም ኣብዚ ግዜ እዚ 15 ክሳብ 17 ዘምፅሉ እዩ ማለት እዩ 14 ክሳብ 17 እንተ ደኣ ነጥቢ ተምፅእ ኣለካ ናብ ክነሰት ዝዓበየ ፓርቲ ሳልሳይ ፓርቲ ኮይኖም እዮም ተሓዊቶም ኣብቲ ግዜ እሱ ቀዳማይ ሚኒስተር ብንያሚን ኔታንያሁ ሕጂ ናስ መዲና ዘሎ ኢሳቅ ሄርዞ ኣብ ክልቲኦም እዩ ነይሩ እቲ ውድድር ኣብ መንጎ ሰራሕተኛታት ፓርትን ኣብ መንጎ ሊኩድን እዩ ነይሩ እቲ ሓይሊ ዝነበረ ብዓብዪ ግን እሳቶም ታሽሙ ክገብሩ ከለዉ ክወዳደሩ ከለዉ እቶም ኣዕራብ እውን ኣብ ዝዓበየ ደረጃ እዮም መፅኦም ነይሮም ኣብ 2015 እውን እንተሪእናዮ ሽዑ እውን ሓይሎም ኣይተዳኸሙን እንታይ ኮይኖም ራብዓይ ደረጃ ሒዞም እዮም ከዓ ወፂኦም ኣብኡ እውን ብጣዕሚ ምሻሎ ሓደ ታሽሙ ኮይኖም ተሓጋጊዞም ኣብ ፅቡቅ ደረጃ ከም ዝነበሩ እዩ ዘርእየና ድሕሪ ግን እቲ ፓርቲ እንዳዓበየ ከይድ ከሎ እንታይ እዩ ኮይኑ ኣብ ውሽጦም ክራክ ከም ዝኣቱ ነቃዕ ከም ዝኣቱ እዩ ተገይሩ ማለት እዩ እዚ ማለት ማሲ ብዙሕ ስራሕ ዝተሰርሐሉ ፖለቲካዊ ማሕበራዊ ክባታተኑ ዝተገበረሉ ግዜ እዩ ነይሩ ሕጂ ምልስ ኢልና ክንሪኦ ከለና ኣብዚ ቅድሚ 2 ዓመት ዝነበረ 2022 ዝተገበረ ምርጫ ክንሪኦ ከለና እቲ ዓረብ ፓርቲ ኣብ እስራኤል ዘሎ መሰረቱ ክሓልፉ ድዮም ክተርፉ ዝበሃለሉ ግዜ እንደገና ኣብ 3 ተመቂሎም ድሕሪኡ ኣብ 2 ተመቂሎም ክሓልፉ ድዮም ክተርፉ ዝበሃለሉ ግዜ እዩ ኮይኑ ማለት እንታይ ማለት እዩ ብሰንኪ እቲ ማፍያ ኣብኡ ምእታው ነቲ ሕብረተሰብ ከም ዘይተኣማመን ንሓደ ከም ዘይመርፅ ገይርዎ ብትንትንትንትንትንትንትን ኣቢልዎ ኣብ 2022 እምበር ዶ ናብ ክነሰት ክሓልፊኦም ዝበሃል ይበፂሑ ከክንደይ ሒዞም እዮም ሓሊፎም እቲ ሓደ 4 እቲ ሓደ 5 ሒዞም እዮም ሓሊፎም ተማቃቂሎም ኣብ 2 ስለዝተማቀሉ ካብ 15 ዘምፁ ዝነበሩ ናብ ክንደይ ናብ 4 5 ኮይኖም እዮም ተወታቲኦም ስለዚ ስለምንታይ እዚ ኣብነት ዘምፆ ዘለኹ እዚ ብጣዕሚ ኣሸጋሪ ኣሰካፊ እውን ስለ ዝኾነ ንሕና እውን ናብኡ ገፅና ንኸይድ ስለ ዘለና ክንጥንቀቕ ስለ ዘለና እየ ነዚ ዘምፆ ዘለኹ ሕጂ ኣባና ኸ ከመይ እዩ ዘሎ እንተኢልና እዚኦም ኤስኤስኪው ዝበሃሉ ትርእይዎም ኣለኹም ኣብ እስራኤል ሙሉእ ኦልሬዲ ነቶም ተምሃሮና ኩሎም ኣብኡ እቲ ግሩፕ ከምዚ ኣብኡ ታሽሙ ኮይኖም ደቂ ማሕበር ኮይኖም ንዕኡ ክፍሊት ካብ ገዛ ሰሪቆም ድዮም ካብ ገለ ሰሪቆም ድዮም ነቲ ማሕበር እንታይ ዝገብሩ እዮም ማለት እዩ ምዝጉባት እዮም ስለዚ ኣብኡ እንተ ደኣ ዘይተመዝጊብካ ትንፀል ኢኻ ማለት እዩ ስለዚ እቲ ኤስኤስኪው ዝበሃል እዩ ነይሩ መጀመርያ ሕጂ ግን ካብኣቶም ዝተነፀሉ ድማ ህረም ኢሎሞም ወይ ስረቅ ኢሎሞም ዘይሰረቁ ህረም ኢሎሞም ዘይሃረሙ ከዓ እቶም ኤምቲኤፍ ዝበሃል ከዓ ወፂኦም ኣለዉ ሕጂ ብጣዕሚ ክንጥንቀቀሎ ዘለና ኣብ 3 ክውፃ እዮም ተፈልዮም ዘለዉ ኤስኤስኪው ኤምቲኤፍ KSM ሕጂ እቶም ክልተ ናህና ክኾኑ ከለዉ እቲ ሓደ ግን ኣንፃሮም ከዓ ሕጂ ከዓ እንታይ ገይሮም ኣለዎ ኣለዎ እቲ ሓደ ግሩፕ ቆይሙ ኣሎ እንታይ ማለት እዩ ኣብዚ ረፅሚ እንተ ደኣ ኣጋጢሙ ኦልሬዲ ንሕና ከም ሕብረተሰብ ክንጉዳእ ኢና ማለት እዩ እንታይ ማለት እዩ ኣብዚ ሕጂ ኣጋጢሙ ዘሎ እንተ ደኣ ሪኢኹሞ ነበርቲ ተልኣቪቭ ብፍላይ ድሮም ተልኣቪቭ ንመንግስቲ ንፖሊስ ንሕና ንፈርሕ ኣለና ክንወፅእ ኣይከኣልናን ኢሎም ጥርዓን ስለ ዘቕረቡ ጥርዓኖም ተቐቢሉ ፖሊስ ፍሉይ ሓይሊ ኣዳልዩ ዘሎ ማለት እዩ ፍሉይ ሓይሊ ኣዳልዩ እዞም ፍሉይ ሓይሊ ድማ ከምቶም ኖርማል ፖሊስ ዘይኮኑ ሓይሊ ዝጥቀሙ ብሓይሎም ኩሉ ክገብሩ ዝኽእሉ እዩ ኣዳልዩ ዘሎ
እዚ እውን ሓበሬታ ሓድሽ ሓበሬታ ክትጥንቀቑ ከም ዘለኩም ማለት ብፍላይ እቶም ድኳን ባር ቤተ ምግቢ ዘለኩም ኣብ ገዛኹም ኣብቲ ባርኩም ወይ ኣብ ድኳንኩም ወይ ኣብ ቤት ምግብኹም ገለ እንተ ደኣ ኣጋጢሙ እሞ ኣነ እንተ ደኣ በዲለ ብኣ መንዶ መንዶ ይበዲሉ ኢልኩም ሕሊፍኩም እንተዘይሂብኩም እቲ ትካልኩም ክዕፀ ምዃኑ እዩ ስለዚ ካብዚ ክትጥንቀቑ ዘለኩም እዩ ሕጂ ከምቲ ቀደም ኣይኮነን ዘሎ እቶም ህዝቢ ንእስራኤል ንመንግስቲ እስራኤል እውን ንኤርያ ተልኣቪቭ ንፖሊስ ነጊሮም እዮም ንሕና ግቡእና ግብሪ መንግስቲ ኣርኖና ንኸፍል ኣለና ስለዚ ናይ ፀጥታ ይተሓለወልና ብዝብል እንታይ ገይሮም ኣለዉ ሶ ጥርዓን ኣቕሪቦም ጥርዓኖም ተቐቢሉሎም ፍሉይ ሓይሊ ኣቂሙሎም ኣሎ ሕጂስ ፍሉይ ሓይሊ ጥንቃቐ ክንገብር ከም ዘለና ማለት እዩ ኣብ ብፍላይ ፍላይ ድሮም ተልኣቪቭ ዝነብር ሕብረተሰብና ኣብ ሸፒራ ኮነ ለብሸና ሸኮለት ኣክቲቫ ዝነብር ሕብረተሰብና ብጣዕሚ ክጥንቀቕ እዩ ዘለዎ ብፍላይ ከዓ እቶም ድኻኹን ዘለኩም ወይ ድማ ቤት ምግቢ ካልእ ናይ ክንዳ ክዳውንቲ ገለ ዘለኩም ኣብ ገዛኹም ገለ እንተ ባእሲ ኣጋጢማ እታ ገዛኹም ኣይክትህልን እያ ኣሕሊፍኩም ነቲ ሰብ እንተ ዘይሂብኩምሞ እታ ገዛኹም ክትዕፀ እያ ስለዚ እዚ እውን እቲ ሓበሬታ ክትወስድዎ ስለ ዘለኩም እየ ማለት እዩ ስለዚ እዚ ማፍያ ኣብ ድሮም ተልኣቪቭ ፅቡቅ ገይሩ ስለ ዝኣተወ ኣብ ድሮም ተልኣቪቭ ጥራሕ ዘይኮነ ኣብ ሕብረተሰብና ኣብ ኩሉ ኣብ ኮሎም በልዎ ባትያን በልዎ ሉድ በልዎ ኩሉ ከደራ በልዎ ኣብ ኩሉ ኣብ ኤላት በልዎ ኣብኡ ስለ ዝኣተወ ንሕና ከመይ ጌርና ኢና ክነውፅኦ ዝግባአና ዝብል እዩ እቲ ቀንዲ ናተይ ሓሳብ ንሕና ክነውፅኦ ዝግባአና እቶም ወለዲ ክንናበብ ምስ እንክእል ጥራሕ እዩ ነንሕድሕድና ክንባታተን ዘይኮነ እዚ ነንሕድሕድና ክንናበብ ምስ እንክእል ጥራሕ እዩ እንታይ ማለት እዩ ምንባል እንታይ ማለት እዩ ምንባል ንሕና ካብ ዘፈላለየና ዘቀራርበና እዩ ዝበዝሕ ኣብ ፖለቲካዊ መርገፂ ክንፈላለ ንኽእል ኢና ኣብ ናይ ደቅና ኣተሓሕዛ ግን ክንፈላለ የብልና ምክንያቱ ማንም ሰብ ንዓይ ክፈትወኒ ግዴታ ይብሉን ማለት እዩ ግዴታ ይብሉን ምሳይ ክሰማዕ እውን ግዴታ ይብሉን ማሲ ግዴታ ኣይኮነን ኣነ ዝበልክዎ ቅበሎ ግን እቲ ንዓይ ንዕኡን ዘዓውተና ነገር ግን ሓቢርና ክንሰርሖ ግዴታ ኣለና እዩ ኩሉ ሰብ ኣይኮነን ክፈትወካ ዝኽእል ኩሉ ሰብ ከዓ ኣይኮነን ክፀልኣካ ዝኽእል ማለት ኣነ ምስቲ ዝፀልኦ ምስቲ ዝፈትዎን ሓቢረ ኣብ ናይ ስራሕ ኣብ ናይ ንዓይ ዘርብሐኒ ደቀይ ዘርብሐኒ ግን ሓቢረ ክሰርሕ እዩ ዘለኒ ማለት እዩ ወላዲ እዩ ዝበሃል እንተ ኮይኑ ኣነ ወላዲ እየ ሓላፍነት ናይ ደቀይ ይወስድ እየ ዝብል ሰብ እንተ ደኣ ኮይኑ ሓቢሩ ምስ ዝሰርሕ ጥራሕ እዩ እንተ ደኣ እኖ ኣነ እዚኦም ፀላእተ እዮም ምስኦም ሓቢረ ኣይሰርሕን እየ ትብል እንተ ደኣ ኣለኻ ገና ምብጓር ኣኽረያ ይኾንካ እንታይ ማለት እዩ ኣነ ኣኺለ በፅሒ ኣኺለ ንዓይ ትኸውን ሰበይቲ ትህልየኒ እያ ኣነ ዝወልዶም ቆልዑ ድማ ሓላፍነት ክወስደሎም እየ ምስ ኩሉ ፀጋማት ምስ ኩሉ ሽግራት ምስ ዝኾነ ሰብ ተሰማሚዐ ሓላፍነት ክወስደ ኢልካ ዝወለድካዮ ቆልዓ ከምኡ ክትገብር ዘይትኽእል እንተ ደኣ ኮንካ ኣብ ነንሕድሕዶም ቆልዑ ኣብ ቆልዑ ኮላይ ፖለቲካ ንእቱ እንተ ደኣ ኣለና ንሕና ገና ኣይዓበናን ኣለና ማለት እዩ ንዕድመና ዓብይ ኣሎ ኣባል ኣተሓሳስባና ኣይዓበየና ኣሎ ማለት እዩ ካብ ዝገርመኩም ኣብዚ ዓዲ ትርእይዎ ኣለኹም ኢኹም እቶም ኣብ መንጎ የማንን ኣብ መንጎ ፀጋምን ዘሎ ፍልሊ ሓመድን ዓይንን እዩ ኣብ ሃገሮምን ኣብ ረብሕኦምን ግን ሓደ የመን ንሕና እውን እዚ ክንመሃረሉ ዝግባአና እዩ ማለት እዩ ኣብ ረብሓ ሕብረተሰብና ሓደ ኣካል ኢና ክንከውን ዘለና ኣብ ረብሓ ደቅና ሓደ ኣካል ኢና ክንከውን ዘለና ኣብቲ ፖለቲካ ክትፈላለ ትኽእል ኢኻ ስለዚ በዛ ኣጋጣሚ እውን ኣነ እዚ ትርእይዎ ዘለኹም ናይ ማፍያ እንተ ደኣ ሕጂ ሓደ ኮይና ዘይበዲህናዮ ብፍላይቶም ወለዲ ብፍላይቶም ወለዲ ደቅና ገንዘብና ጥዕናና እውን ክንከስር ኢና ማለት እዩ ምክንያቱ ውላድካ እንተ ደኣ ገለ ኣጋጢምዎ ወረዲ ሓሚንካ ኣለኻ ማለት እዩ ኣሽሓት ገንዘብ ንውላድ ከልካ ዘውፅኻዮ እውን ጠፊኡ ኣሎ ኩሉ ክሳራ ማለት እዩ ምውላድካ ክሳራ ጥዕናኻ ክሳራ ዝሰራሕካዮ ክሳራ ስለዚ እንታይ ኢና ክንገብር ዘለና እዩ ማለት እዩ ኣነ ለበዋይ መሰረቱ ኣብቶም ቆልዑ ፖለቲካ እንተዘይንእቱ እቲ ዝበለፀ እዩ ምክንያቱ እንተ ደኣ ሕጂ ፅልኢ ንእትወሎም ኣለና ፅባሕ ንጎ ዋጋ ክኽፍለና እዩ እዚ ኩሉ 2 ዓመት ዝሓለፍናዮ እዚ ኩሉ ዓመታት ዝገበርናዮ ዝሰራሕናዮ ውፅኢት ዝዘራእናዮ ዓፂድና ኢና ኣብዚ 2 ዓመት ሕጂ እውን ንዝመፅእ ዓመታት ሕጂ ንሰርሖ ስራሕ እዩ ውፅኢት ናይ ዘሎ ክንሪኦ ማለት እዩ ሕጂ እውን ፍልሊና እንተ ደኣ ዘየፅቢብና ዝመፅእ ዓመታት ውፅኢቱ ሕማቅ ክኸውን እዩ
እንተ ደኣ ቆልዑ ንፈላለዮም ኣለና ንኣብነት ውላደይ ካብ ሓደ ሰብ እንተ ደኣ ይፈልየልየ ኣብ መንጎ እቲ ናትና ሕብረተሰብ ዘይምትእምማን ፈጢሩ እቲ ውላደይ ንካልእ ዜጋ እምነት ዝሕድረሉ ኣብ ናቱ ዜጋ እምነት ዝሕድር ኣብ ካልእ ዜጋ እምነት ከም ዝሕድር እየ ዝገብሮ ዘለኹ እዚ ማለት ዘርእና ክብተን ንሕና ውሕዳት ክነስና ድማ ምስ ካልኦት መውስቦ ንክንገብር እዩ ዝዕድም ዘሎ እንተ ደኣ ኣነ ምስ ወዲ ሓወይ ወዲ ሓወይ ወዲ እኮይ ኣይተራኸብ ይብሎ እንተ ደኣ ኣለየ ካብ ካልእ ዜጋ ከምፅእ ከሎ ክቕበሎ እዩ ዘለኒ ማለት እዩ ስለዚ ነዚ ከብ ታርጌት እቲናየ ዲና ማስ ሓሲብናሉ ዲና ነዚ ደቅና ካብ ካልእ ዜጋ ካብ ሱዳን ይኹን ካብ ናይጀርያ ካብ ገና ካብ ዝኾነ ሒዞም እንተመፅኦም ክንቅበሎም ምኳንና ፈሊጥና ኣለና ዲና ክንሓስቦ ዝግባአና ነገር ኣሎ ሕጂ ከም ኣቦታት ከም ኣዴታት ኮይና ንሕና ከም ወለዲ ኮይና ክንሓስቦ ዝግባአና ከብዲ እኮ እንጌራ ጥራሕ ኣይኮነን ዝፀውር ብዙሕ ነገር ይፀውር ስለዚ ብዙሕ ነገር ይፀውር ከብዲ እንጌራ ጥራሕ ኣይኮነን ዝእክብ ሽግራትና ክንፀውር እንተዘይክኢልና ክንጉዳእ ምዃንና እዩ ዘርእየኒ ማለት እዩ ብዓብዩ እቶም ወለዲ ድማ ደቅና ኣብ ክንደይ ምስ ሓዎም ምስ ዘግኦም ምስ ሕብረተሰቦም ኣብ ክንዲ ዝተሓጋገዙ ምሕዝነት ምትሕግጋዝ ዕርክነት ድሓር እውን ናብ ቃል ኪዳን ዝኸይድ ፍቕሪ ክምስርቱ እንተ ደኣ ዘይደጊፍናዮም ደቅና ምስ ካልኦት ዜጋ ኣብ ክንዲ ምስ ዜግኦም ምስ ካልኦት ዜጋ ዝያዳ እምነት ዘሕድርሉ ግዜ እዩ ዝመፅእ ዘሎ ብፍላይ እተን ደቂ ኣንስትዮ ክትሓስብኦ ዘለክን እተን ኣዴታት ክትሓስብኦ ዝግባኣክን እዩ ኢለ እየ ዝሓስብ ነዚ ረሲዕኽን እንተ ደኣ ቆልዑ ክፈላለዩ ትሰርሓ ኣለኽን ፃሕድጎ ውላድካ ወይ ውላድኪ ከምኡ ገይሩ ምስ መፀ እንታይ ክትብላ ኢኽን እንድዕ ድሮ ጀሚሩ ኣሎ ማለት እዩ ሓደ ቤተሰብ ይዕሉሉን እዩ ብቐዳማይ ውላዶ ናይጀርያ ዓርኪ ሒዛ ገለ ምስ ዕለሉኒ ክትሕዝያ እምበር እሞ እንታይ ምክንያቱ እቲ ኣቦ ካብቶም ኣብዚ ፖለቲካ ቂፆኒ ኮይኑ ዘሎ ሕብረተሰብ ክባታተን ዝስዕር ዘሎ እዩ ሕጂ ጓሉ ከምኡ ኮይና ምስ መፀት ፀጥ ኢሉ ማለት እዩ ስለዚ እንታይ ንገብር ከም ዘለና ባዕሉ ይነግረና እዩ ዘሎ ስለዚ እዞም ማፍያ ማዕረ ክንደይ ውሽጢ ኣብ መንጎና ኣትዮም ደቅና ኣብ ወንጀል ሓሽ ከመሓላልፉ ጥይት ክሸጡ ካብ ሓደ ቦታ ናብ ሓደ ቦታ ዘይሕጋዊ ነገር ከመሓላልፉ ክሳብ ንገለ ሰባት እውን ብጥይት ክቐትሉ እዮም ተላኢኾም ርእሺ ሰብዓ ደቅና ትሕቲ ዕድመ ኣብ እስር ቤት ወንጀለኛታት ኮይኖም ዘለዉ ንዓይ ዋላ ሓደ የሸግረንን እዩ ኣነ ንኣሜሪካ ከይደ ኣነ ንካናዳ ከይደ ኣነ ንኣውሮጳ ከይደ ኢልና ሸለል ንብል ኣለና ኢና ኣባል ተወልፊ እቲ ዝኸድዎ ዘለዉ ከይዲ ኣብ ኣሜሪካ ከይዱ እውን ደዋ ይብልን ኣብ ካናዳ ከይዱ እውን ኣይገድፎ ብዓብዪ ካናዳ እንተኸይዱ ኣብዚ ሓሽሽ እንተ ዳ ይወስድ ኣሎ ኣብ ካናዳ ከይዱ እሞ ከም ኣብ ድኳን ኮ ሽየጥ ሕጋዊ እዩ ኣብ እስራኤል እኳ ዘይሕጋዊ እንዳረኸብዎ ኣብ በዓል ካናዳ ከይዱ ክስእኖ ከም ዘይኽእል ክንዝንግዕ እዩ ዘለና ስለዚ ኩላትና ኣብዚ ክንሰርሕ እዩ ዘለና ኣብዚ ፍተወኒ ይፅልኣኒ ኣብቶም ናይ ደቅና ክትሰርሕ እዩ ዘለካ ምሳይ ከምኡ ክንገብር እንተዘይክኢልና ወለዲ ይኮናና ኣለና ማለት እዩ ኣይኮነን ኣብ ሕብረተሰብ ኣብ ሰብኣይን ሰበይትን እውን ኩሉ ግዜ እንታይ ኣሎ እዩ ግጭት ኣሎ እዩ ግጭት ዘይብሉ ሓዳር ከዓ ናብ ዓወት ኣይበፅሕን እዩ ኩሉ ግዜ ኣብ ሓዳር ዘይምስማዕ ክህሉ ኣለዎ እዩ ከመይ ጌርካ ተዘራሪብካ ነቲ ዘይምስማዕ ናብ ምስማዕ ተምፅኦ ደኣ እምበር ኣብ ሓዳር እንተ ደኣ ኩሉ ግዜ ስሙዝ ኣሎ ኮይኑ ፀገም ኣሎ ውሽጢ ማለት እዩ ምክንያቱ ዘይተዘራረበሉ ሕቡእ ነገር ኣሎ መወዳእታ ክትኮስ እዩ ስለዚ ኣይኮነን ኣብ ሕብረተሰብ ዝኣክል ኣብ ሓዳር እውን ውረደይብ ኣሎ እዩ ነቲ ውረደይብ ግን ቀስ ኣቢልካ ነቲ እንዳነቐፍካ ነቲ እንዳፈታሕካ ኢኻ ናብ ሓደ ተምፅኦ ስለዚ ሎሚ ማፍያ ኣብ ገዛና እዮም ኣትዮም ዘለዉ እንተ ደኣ ጓል 15 ዓመት ንፀታዊ ዓመፅ ትሽየጥ ፀኒሓ እንተ ደኣ ወዲ 15 ዓመት ጥይት ካብ መሓላለፍ ተታሒዙ እንተ ደኣ ወዲ 16 ዓመት ሰብ ክቐትል ክንደኦም ኮይኑ ብገንዘብ እንተ ደኣ ይኸይድ ኣሎ እንተ ደኣ ወዲ 15 ዓመት ወርቂ ናይ ስድርኡ ሰሪቑ
ንማፍያ ይህብ ኣሎ ምክንያቱ ተለቂሑ ፀኒሑ ኣምፅ ምስ በልዎ ወርቂ ካብ ስድርኡ ካብ ገዛ ገይሩ እንተ ደኣ ይሰድድ ኣሎ እዚ ማለት ከመይ ጌርና ከመይ ኣብ ውሽጥና ፈሊሕና ከም ዘለና ፍልሖ ፈሊሑ ከም ዘሎ እዩ ዘርኢ ስለዚ ነፍሲ ወከፍና ክንጥንቅቆ ዝግባአና ነገር እዩ ብዓብዪ ድማ ሕጂ ዋላ ምስ እስራኤላውያን እውን ዝያዳ ከራፅመና ዝኽእል እዩ ክልተ ግሩፕ ናይ ማፍያ ናትና ዘለዎ እዮም ብፍላይ እቶም ኤስኤስኪው ናትና ዘለዎ እቶም ሓደ ድማ እቶም ኤምቲኤፍ ኬኤስኤም ዝበሃሉ ከኣለው እቶም የማን ቂፆኒ ቆልዑ ከዓ እሶም ከዓ ተኣኪቦም ኣሎ ኣንፃር እቶም ናትና ኣብ መንጎኦም እንታይ ከጋጥም ከም ዝኽእል ሕጂ ረእይዎ እዮም ኣብ መንጎኦም እንተ ደኣ ከምኡ ኣጋጢሙ እዚ ደመደይሉ ዝስራሕ ዘሎ እዩ ንሕና ክንልብም እዩ ዘለና ንሕና ስለ ዘይለበብና ኢና ስለምንታይ ናቲ ናይቶም ዓረብ እስራኤላውያን ኣንተወይ ኣብነት ኣምፅልኩም ኣብ ነንሕድሕዶ ከም ዘይረዳድኡ ገይሩ እዩ ተሰሪሑ ኣብ 2013 ዝዓበየ ፓርቲ ሳልሳይ ነይሩ ክብለኩም ከለኹ ኣብዚ ግዜ እዚ ኣብዚ ናይ 2022 ዳርጋ ክሓልፉ ድዮም ክተርፉ ዝበሃለሉ ግዜ እዩ ነይሩ ድሕሪኡ እቲ ማፍያ ናብቲ ቦታ ምስ ኣተወ ዋላ ሓደ ክቆፃፀርዎ ይከኣሉ ዋላ ሓደ ክቆፃፀርዎ ይከኣሉ ሓንቲ ነገር ከሪኦኩም እየ ሓንቲ ነገር ከሪኦኩም እየ ምእንታን እውን እንታይ ይብል ኣለኹ ክርዳኣኩም ብጣዕሚ ኣሰካፊ ዝኾነሉ ግዜ ኢና በፂሕና ዘለና ሎሚ እንተ ደኣ ንሕና ክንዓክቶ እንተዘይክኢልና ክንዓክቶ እንተዘይክኢልና ብጣዕሚ ሓደገኛ ከም ዝኸውን እዩ ዘርእየኒ ኣነ ማለት እዩ ሕጂ ረእይዋ እሞ እዚኣ እታ ከፍታ እየ እዚኣ ናብዚ ከስክራ ሶሪ ረእይዋ እሞ እዚኣ ሕጂ እንታይ እየ ዝብል ዘለኹም ክርዳኣኩም ስለ ዝደለኹ እየ ሕጂ ረእይዎ ኣብዚ ረእይዎ ኣብ ጉግል ክትረኽቦ ትኽእሉ ኢኹም ኣብ ጉግል ክትረኽቦ ትኽእሉ ኢኹም ኣነ ዘውፅኦ ዘለኹ እዚ ጭብጢ ዘለዎ እዩ ማለት እዩ እስራኤል እውን ትፈልጦ ፖሊስ እስራኤል እውን ዝፈልጥዎ ሕጋዊ ዝኾነ ጭብጢ ዘለዎ እየ ዝነግረኩም ዘለኹ ረእዩ እሞ ናብዚ ረእዩ ኣብዚ እንታይ ኢለ ፅሒፈ ዘለኹ ኣብዚ ናይ ግዝረ ዓረብሲ ክንደይ መይቶም ኢለ ፅሒፈ ዘለኹ ኦኬ ማለት ክንደይ ሰባት መይቶም ኢለ ፅሒፈ ዘለኹ ኦኬ ተምረእዩ ኣብዚ ረእይዎ ናይ ብሓቂ ይሕዝነካይ ማለት እዩ ኣብዚ ካብ 2024 ክሳብ ዚ ሕጂ 712 ሰባት መይቶም ኣሎ ብጣዕሚ እዩ ዝሕመካ ሰብ ስቑኢሉ እዩ ዝቕርጠፍ ዘሎ ምክንያቱ ከምቲ ዓንተወይ ዝበልኩኹም እቲ ማፍያ ናብቲ ውሽጢ ስለ ዝኣተወ ናብቲ ውሽጢ ናይ ግዝረ ዓረቢ ስለ ዝኣተወ ናብቲ ሕብረተሰብ ስለ ዝኣተወ እቲ ሕብረተሰብ ከዓ ብፍርሂ ስለ ዝተራዕደ ንሓደ ቀትሉ ክብሉ ምስኪና እዩ ዝሓልፍ ትሓልፍ ቆልዓ ትሓልፍ ኣዶ ይቐትሉ መዓልታዊ ኣብዞም ናይ ዓረብ እስራኤላውያን መዓልታዊ ሞት ኣሎ ማለት እዩ ብቐዳማይ 6 ሰባት ብሓንቲ ግዜ ሞይቶም ሕጂ ንሕና እውን ክንፈልጦ ኣበይ ዓዲ ኢና ዘለና ናበይና ንኸይድ ዘለና ንገብሮ ፍልልይከ ይሕግዘና ድዩ ኣይሕግዘናን ወይስ የርብሓና ድዩ ኣይርብሐናን ነዚ ፈሊጥና ክንከይድ ስለ ዘለና እየ ዝነግረኩም ዘለኹ ካብ 2018 ክሳብ ዛ ሕጂ ዘላ 700 ክንደይን መይቶም ኣለዉ ኣብዚ ረእይዎ ዝለዓል ነይሩ 712 መይቶም ኣለዉ ቦይ ንርአ በብሓደ ንርኣዮ ክትርእይዎ ምእንታን ኣብ 2018 73 መይቶም ሽዑ ዝጅምረሉ ዝነበረ እዩ ኣብ 2019 ክንደይ መይቶም 94 መይቶም ኣብ ዝረእይዎ ኣብ 2020 117 መይቶም እዚ ኣብ እስራኤል እየ ዝዛረበኩም ዘለኹ ኣብ ካልእ ዓዲ ይኮነን ኣብ 2021 126 ሰባት መይቶም እዚ በቲ ኣብ መንጎ እቲ ማፍያ ስለ ዝኣተዎም ነቲ መንእሰይ ኣሽሓት ገንዘብ እንዳሃበ ኣክንዲ ሰሪሑ ተማሂሩ ዝልወጥ ብሓፂር ክልወጥ እንዳሓሰበ እተን መኪና ገዚኦም ዝብዎም ብጥይት ዘይብስዓ ዘይህረማ መካይን ገዚኦም ኣብ ነንሕድሕዶም ሓመድ ከም ዝስሓ ንገብሮም ኣሎ ማለት እዩ ንሕና ኸ ካብዚኦም ክንመሃር ዶ ይግባአና ዝብል እዩ ማለት እዩ
ናብናትና ክመፅእ እንታይ ኣጋጥም ኣሎ ኣብ 2021 126 ሰባት ሞይቶም ኣብ 2022 109 ሰባት ሞይቶም ኣብ 2023 200 ሰባት ሞይቶም ኣብ 2024 ኣቶም ረዮም 244 ሰባት ሞይቶም እዚ ኣብ እስራኤል ዘጋጥም ዘሎ እቶም ማፍያ ምስ ኣተውዎም ኣብቲ ሕብረተሰብ ከይሉ ብከባቢ ብዓልየት ተበታቲኖም ኣብ ሽግር ወዲቖም ኣብዚ ግዜ እዚ እዞም ናይ ዓረብ እስራኤላውያን ዓረብ ክምረፁ ክመርፁ ዝኽእሉ ናብ መሬት ወዲቖም ኣብ 222 ክሓልፉ ድዮም ክተርፉ ዝበሃለሉ ዝነበረ ግዜኦም ገሊኦም 4 ንክልተ ድዮም ተመቂሎም ገሊኦም 4 ገሊኦም 5 ሎሚ ኣብ ዝሓለፈ 2 ሰሙን ወዲ 16 ወዲ 17 ተምሃራይ ኣብ ቤት ትምህርቲ ተቐቲሎም ኣብ እስራኤል ሓንቲ ዑፍ ትነፍር ከማን ካብ ፖሊስ እስራኤል እንታይ ትኸውን እያ ኣይትሕባእን እያ ነገር ግን ብጣዕሚ ኣሰካፊ ጉዳይ እንዳኾነ ዝኸደሉ ዘሎ ግዜ እዩ ንሕና ካብዚ እንታይ ክንመሃር ይግባእ ዝብል እዩ ቀንዲ እሱ እዩ እቲ መበገሲ ናተይ ካብዚ እንታይ ክንመሃር ይግባእ ዝብል እዩ ንሕና ብጣዕሚ ክንመሃረሉ ዝግባአና ነገር ኣሎ እዩ ብጣዕሚ ክንመሃረሉ ዝግባአና ነገር ኣሎ እዩ ምክንያቱ እዞም ማፍያ እንተ ደኣ ኣትዮምካ ክትቆሃፀሮ ኣይትኽእል ደው ክተብሎም ኣይትኽእል ዋላ ሓደ ክትገብሮም ኣይትኽእልን ኢኻ እንታይ ደኣ ክንገብር ዘለና ኣነ ንስኹምን ሕጂ ንፍልሊና ኣፅቢብና ናብ ሓደ ክንመፅእ እዩ ዘለና ናብ ሓደ ክንመፅእ እዩ ዘለና ኣብ ረብሓ ሕብረተሰብና ናብ ሓደ ክንመፅእ እዩ ዘለና ስለዚ ንዑ ኢና ከዓ ክንቃለስ ዝግባአና ምክንያቱ ዘ ሓደገኛ ነገር እዩ ብጣዕሚ ሓደገኛ ነገር እዩ ብጣዕሚ ሓደገኛ እዚ ኸይድ ዘሎ ብጣዕሚ ሓደገኛ ትሪእዎ ኣለኹም ኢኹም እዘን ደቅና ኣብ ከመይ ኣብ ችግር ወዲቐን ከም ዘለዋ ትሪእዎ ኣለኹም እቶም ደቅና ብምልኦም ኣወዳት ይኹኑ ደቂ ኣንስትዮ ብዓብዩ ኣብ ችግር ወዲቖም ከም ዘለዉ ትሪእዎም ኣለኹም ከንቀሳቀሳ ኢለ ሶሪ ኦኬ ሕጂ እንታይ እየ ዝብል ዘለኹ ብዓብዩ ኣብ ዝሓለፈ ወርሒ ዝወፀ ናይ ፖሊስ ዋላ እንተሪኢኹሞ ማሴ ክንመሃረሉ እውን ዝግባአና እንዲ ትሪኦ ኣለኹም ኢኹም እዚ ኣንብብዎ ጓል 15 ዓመት እያ ናብ ጓል 15 ዓመት ናይ ፀታዊ ዓመፅ ክትቀሙላ ፀኒሖም ማለት እዩ ሕጂ እንታይ ኢና ንብል ዘለና እዚኣ ሓንቲ እያ ብዙሓት እዮም ግን ከምኡ ኮይኖም ዘለዋ ብዙሓት እዮም ከዓ ከምኡ ኮይኖም ዘለዉ ስለዚ ኣብ ገበን ኣትዮም ዘለዉ ብዙሓት እዮም ኣብቲ ገበን ኣትዮም ዘለዉ ስለዚ ኣነ ንስኻትኩምን ነዚ ሽግር እንዳረኣና ዲና ስቁ ንብል ዘለና ተሓባቢርና ክንሰርሕ ይግባአና እንድዩ ወይስ እቶም ደቅና ነየለኩም ረይዎ እዚ ናይ ፖሊስ መግለፂ እዩ ኣነ ይኾንኩን ዝብል ዘለኹ ኣብ ጋዜጣ ወፂን የለኩም ኣነ ይኾንኩን ዝብል ዘለኹ ማለት ሕጂ እዚ ጉዳይ እዚ ነገር እዚ እንታይ ክንገብሮ ዝግባአና እዩ እዚ ናተይ ናትኩምን ሕንቀት እዩ ማለት ናተይ ናትኩምን ሕንቀት እዩ ናይ ብሓቂ ብዙሓት ወለዲ ኣብ ሽግር ወዲቖም ዘለዉ ኣነ ንስኻትኩምን እኹል ሓገዝ ክንገብረሎም ስለ ዘይከኣልና ብዓዓቑምና ሰብ ዓቑሙ እዩ ዝገብር ዘይዓቕሙ ኣይገብር ኣነ ንእሽተይ ንስኹም ንእሽተይ እቲ ሓደ ንእሽተይ ያክኒ ዝገብር ነንሕድሕድና ንክንጋጨ ነንሕድሕድና እንዳተጋጨና ንደቅና ንደገ ኣውፂና ግዳይ ናይ ፀታዊ ዓመፅን ናይ ሓሽሽ ናይ ዘይሕጋዊ ነገር ካብ ቦታ ናብ ቦታ ምምሕልላፍ ብቐሊሉ ኣክን ተሰሪሖም ርሂፆም ገንዘብ ዝረኽቡ ብቐሊሉ ብዙሕ ገንዘብ ዝረኽብሉ መንገድታት እዮም ዘናድዩ ዘለዉ ናይ ብሓቂ እቲ ዘሕዝነኒ ከዓ እሱ እዩ እቲ ዘሕዝነኒ ብሓፂሩ ገንዘብ ክረኽቡ ምፍታን እዩ ማለት ብነብስኻ ጌርካ
ንሰባት ሃሬንካ ገለ እንታይ ምግባር እዩ ገንዘብ ንምርካብ ዝግበር ዘሎ እዩ ሞባይል ሰሪቃ ድዩ ኮምፒተር ሰሪቃ ድዩ ብሽክለታ ሰሪቃ ድዩ ዝግበር ዘሎ እዩ እዚ ንሕብረተሰብና ዝፅቡቕን እምነትና ኣይፈቅድን ኣተሓሳስባና ኣይፈቅድን መሰረቱ እውን ንሕና ባህሊ ልምድን ዘለና እንዳበልና ኣንጻር ባህልናን ልምድናን ግን ንኸይድ ኣለና እዩ ማለት እዩ ብፍላይ ድማ እቶም ወለዲ ባህልን ልምድን ኣለና እንዳበልና ኣንጻር ባህሊ ባዕልና ኢና ንኸይድ ዘለና ባዕልና ምክንያቱ ቆልዑ ክንፈላሊ ዶ ይግባእ እዩ ክንፈላሊ ኣይግባእን ועל משפחתה, בני זוג נעצ... ሕጂ እታ ናይ ብዓብዩ እታ ናይ ፖሊስ እታ ናይ ጋዜጣ ወፅያ ዘላ ንዓሞ ስምዕዋ ምክንያቱ እንታይ እየ ዝብል ዘለኹም ክርዳእኩም ስምዕዋ እዚኣ חשד לסרסרות בנערה בת 15. במרכז התמונה הקשה של הניצול הקיצוני, קטינה אריתראית במצב סוציו-אקונומי נמוך, לטענת המשטרה היא נוצלה לדבר לא מתוך הבטחה לתגמול כספי אלא באיומים על חייה, ואיומי פגיעה בה, בביתה ובבני משפחתה. בהמשך היום צפויה להיות מובאת להארכת מעצר גם בת משפחה נוספת החשודה אף היא במעורבות בפרשה. חקירה סמויה שנמשכה חודשים ארוכים הובילה למעצרם של בני הזוג ירין יונטנוב וטל הררי, החשודים בסרסרות של קטינה חסרת ישע. על פי החשד הקטינה נאלצה לעבוד במלון לפי שעה בפתח תקווה, בעוד סנגורי הזוג טוענים שמדובר בנערה בעייתית עם היסטוריה של שקרים. במרכז התמונה הקשה של הניצול הקיצוני, קטינה אריתראית במצב סוציו-אקונומי נמוך, שלטענת המשטרה נוצלה לדבר לא מתוך הבטחה לתגמול כספי אלא באיומים על חייה, ואיומי פגיעה בה, בביתה ובבני משפחתה. עוד צוין כי בהמשך היום צפויה להיות מובאת להארכת מעצר גם בת משפחה נוספת החשודה אף היא במעורבות בפרשה. פתח תקווה, על פי החשד. ሕጂ እንታይ እዩ ብሓፈሽኡ ክንሪኦ ከለና ደቅና ንሕና ምስኦም ምስቶም ደቅና እንዳተዘራረብና እንተዳ ዘይሓይልና ኣፈራሪሖም እውን ይዕምፅዎም እዮም ዘለዉ እዛ ቆልዓ ትሪእዋ ኢኹም ዘለኹም ንህወታን ንህወት ስድራ ቤታን ክትብል ዋጋ የኸፊላ ስለዚ ብዙሓት ድማ ኣብዚ ነቲ ጉዳይ ዝተሓጋገዙ ዝተሓባበሩ ዝነበሩ ኩሎም ኣብ ትሕቲ ቀይዲ ኣትዮም እዮም ብዙሓት ደቅና ድማ በዛ ኣጋጣሚ ከዓ ካልኦት ከዓ ኣብ ትሕቲ ቀይዲ ኣትዮም እዮም ማለት እዩ ምስኡ ዝተኣሳሰር ኣብ ከምኡ ዝወደቑ ከምኡ ዝገበሩ ናብ ከምኡ ዝተሓባበሩ ሕጂ እንታይ ኢና ክንገብር ዘለና እዚ እንዳረኣናስ ክንፈላለ ድዩ ዘለና እዩ እዚ እቶም መራሕትስ ይፈልጡ ዶ ከምዚ የጋጥም ከም ዘሎ ዝብል እዩ ትቐንዲ እዞም ኣብ ናይ ዓረብ እስራኤላውያን ዘጋጥም ዘሎን ኣቐዲሞም ነዚ ጉዳይ ከምዚ ከም ዝመፅእ ፈሊጦም ነይሮም እንተዝኾኑ ቀደም ምፈትሕዎ ነይሮም ሕጂ ርሻዕ ዓቐሞም ኮይንዎም ኩላ ሰብ ፈሪሓ ከምዚ ኢላ ትኸይድ ኣላ ንሕና እውን ሕጂ እንተደኣ ዘይሰሪሕና ፅባሕ ንጎ ኩላትና ኢድና ክነልዕል ኢና ኢና ቅድሚ ምልዓልና ግን ሕጂ እቶም ወለዲ ኣዴታት ኣቦታት ንዕባ በጃኹም ብዘይ ምርጫኦም ዝወለድናዮም ቋልዑ ኣለዉ ናይ ንሕናስ ንሕናስ ዓቢና ኢና ዋላ ሓደ ፀገም የለን ንሕና ጌጋ ክንገብር እንተ ጌርና ዋጋ ከም ዘኽፍለና ንፈልጥ እያ እዞም ቋልዑ ግን ተገዲዶም ከይተረፉ እዮም ዝእትውዎም ዘለዉ ናይ ብሓቂ ሓንቲ ነገር ከሪኦኩም ኣብቲ ናይ እዚኦም KSM ካብቶም ተገዲዶም ዝኣትዉ ዘለዉ ኣብ ማፍያ እዮም ምክንያቱ እቶም SSQ ዝዓበየ ክቡፃእ ስለ ዝኾኑ እቶም ዝበዝሑ ቋልዑ ኣብኡ ስለ ዘለዉ እቶም እሶም ዝበልዎም ክገብሩ ዘይከኣሉ እዞም KSM ዝበሃሉ ሕረም ኢሎሞም ኣይሃርሙን ስረቕ ኢሎሞም ኣይሰርቁን ስለ ዝበልዮም ካብቲ SSQ ግሩፕ ኣውፅኦም ካልእ ግሩፕ ተመስሪቱ ዘሎ ሕጂ ናብ ካሊእና ንኸይድ ዘለና ማለት እዩ ብጣዕሚ ክንሓስቦ ዝግባአና ነገር ኣሎ መፃኢና ናበዩ እዩ ናበይና ንኸይድ ዘለና እንታይ ኢና ንገብር ዘለና ሰብ እምኒ ገይሩ ንርእሱ ይኩሕኩሕ እዩ ውላድና እንዳጠፍኡስ ነንሕድሕና ክንበላልዕ ይግባአና እቶም ዝወለድና ወላዲ ዘይርዳእና ድሓንቲ ዘይወለደስ ክርዳእና ይኽእልን ኢለ ይሓስብ ክንደይ ለባማት ኣለዎ
ደቅና ደቆም ምዃኖም ፈሊጦም ኣንታ በጃኹም እባ ዝብሉና ኣታ በጃኹም ክንሕግዘኩም ዝብሉ ንፉዓት ኣሕዋት ውላድ ዘይሓወሱ ኣለዉ እዮም እቶም ውላድና ደቅና እዮም እዚኦም ዜጋና እዮም ፅባሕ ኣለይትና እዮም ኢሎም ይፅዕሩ ስለ ዘለዉ እዮም እቶም ክርድኦም ዘይኽእል ግደፎም እቶም ወለዲ ድዩ ዋላ ዘይርዳእና ዘሎ ስለዚ በዛ ኣጋጣሚ ዝምሕፀነኩም ኣነ እቲ ኣብ ዓራብ እስራኤላውያን ኣጋጢሙ ዘሎ ፅባሕ ንጎ ኣባና ከጋጥም ከም ዝኽእል ፈሊጥኩም ኣባና እውን የጋጥም ስለ ዘሎ ንዕኡ ክንክልክሎ ክንዓፅዎ ከይስዕርር ምእንታን ሓቢርና ክንሰርሕ እየ ዝምሕፀነኩም ደቅና ሎሚ ምስ ሓዊ ወዲ ሓዊ ወደክኡ እንተ ደኣ ኣይተረኸብ ኢልና ኢና ፅባሕ ንጎ ካብ ናቱ ሕብረተሰብ ናይ ካልእ ሕብረተሰብ ዝኣምነሉ ግዜ ክፍጠር እዩ ስለዚ እቲ ዘርእና እውን ውሕድ እዩ ዘርእና እውን ይብተን እዩ ዘሎ ስለ ዘርእና ስለ ሕብረተሰብና ስለ እምነትና ስለ ሃይማኖትና ስለ ኩሉ ክንሓስብ እዩ ዝግባአና በዛ ኣጋጣሚ እውን ነበርቲ ድሮም ተልኣቪቭ እቲ ዝገበርዎ ብርዓን ተቐቢሉ ፖሊስ ፍሉይ ሓይሊ ኣውፂሎም ኣሎ ፍሉይ ሓይሊ ኣብ ድሮም ተልኣቪቭ መዓልታዊ ዝንቀሳቐስ ፍሉይ ሃዱ እቲ ኣሎ እዚ ፍሉይ ሃዱ ነቲ ፀጥታ ብቆልዑና ይኹኑ ብኣና ዝግበር ንዕኡ ንክሕሉ ወፂ ኣሎ እቶም ድኻኹም ዘለኩም ቤት ምግቢ ዘለኩም ባር ዘለኩም ኩላትኩም ኣብ ገዛኹም ገለ ነገር እንተ ደኣ ተላዒሉ ዝኾነ ምትንኻፍ እንተ ደኣ ተላዒሉ መንዶ መንዶ ይበዲሉ ኢልኩም ሕሊፍኩም እንተዘይብኩም እቲ ቤት ምግብኹም ኣይክህልን እዩ ክዕፆ እዩ ማለት እዩ እቲ ሓድሽ ሕጊ እየ ዝነግረኩም ዘለኹ ስለዚ በዛ ኣጋጣሚ ካብ ባእሲ ክትርሕቁ ካብ ምትንኻፍ ክትርሕቁ እዚኦም ፍሉይ ሓይሊ ድማ ብሓይሊ ብበትሪ ዝኣትዉ እዮም ከምቶም ፖሊስ ረጊል ፖሊስ ኣይኮነን በዛ ኣጋጣሚ ክትፈልጥዎ እውን ስለ ዘለኩም ምስኦም ዝራብ እውን ኣየድልን ምስኦም ንዖም ከረዲእ እየ ዝብል እንተሎ ታሃሪሙ ጥራሕ ክወፅእ ቁጥቁጥዎ እዮም ዋላ ሓደ ትገብሮ ነገር የብልካ ስለዚ ማፍያ ኣባና ሳዕሪሩ ከም ዘሎ ፈሊጥና ደቅና ናብ ናይ ሓሽሽ ምምሕልላፍ ናይ ጥይት ምምሕልላፍ ናይቶም ዘይሕጋውን ነገራት ዝበሃሉ ምምሕልላፍ ይውዕሉ ከም ዘለዉ ፈሊጥና ክንሕግዞም ይምሕፀን ብፍላይ ድማ እቶም ካብ 7ይ ንላዕሊ ዘለዉ ተምሃሮ ቆልዑ